ክብሪ ንጎይታ ይኹን። ኩላትና ካብ ግብረ ሃዋርያት 8ይ ምዕራፍ ጥቕሲ 5 ካብቲ ዝሓለፈ ደው ዝበልናዮ ንዕኡ ክንቅጽሎ ኢና ሎም ማለት እዩ። ካብ ጥቕሲ 5 ጀሚሩ ስጋዕ ጥቕሲ 8 ዘሎ ከነንብቦ ኢና። ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምፂ እናጨደሩ ወፁ። ብዙሓት ድኑሳትን ሓንካሳትን ከኣ ሓወዩ እሞ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ኣብታ ከተማ እቲኣ ድማ ዓቢ ሓጎስ ኮነ ይብለና። ክብሪ ንኣምላኽ ይኹን። ኣሜን። ጸሓፊ ግብረ ሃዋርያት መን እዩ? መን እዩ ጸሓፊ ግብረ ሃዋርያት? ሉቃስ እዩ ማለት እዩ። ሉቃስ ጸብጻብ ናይቲ ዝረኣዮን ዝሰምዖን ኩሉ ክህብ ከሎ ዝጸሓፎ ኢና ነጽንዖ ዘለና ማለት እዩ። ግብረ ሃዋርያት ማለት ሉቃስ ዝጸሓፎ ቀዳማይ ቮልዩም ወንጌል ሉቃስ እዩ፣ ካልኣይ ቮልዩም ከዓ ግብረ ሃዋርያት እዩ ማለት እዩ። ስለዚ ሉቃስ ወንጌል ምስ ጸሓፈ ድሓር መቐጸልታ ከዓ ኣየናይ ጽሒፉ? ግብረ ሃዋርያት ተኸታቲሉ እዩ። ኣብቲ ቀዳማይ የሱስ ክርስቶስ ብህይወት ከሎ ዝነበሮን ዘገልገሎን ድሕሪኡ ከዓ ሞቱን ትንሳኤውን ዕርገቱን ምስ ተዛረበ ድሕሪ ዕርገቱ ዝኾነ ከዓ ኣብ ግብረ ሃዋርያት ቀጺልዎ ማለት እዩ። ኣብ ግብረ ሃዋርያት ከዓ እቶም ሃዋርያት እቶም ደቂ መዛሙርቱ ንዓኣቶም ምስ ለኣኾም ኣብ መወዳእታ ማለት እዩ። ድሕሪኡ መንፈስ ቅዱስ ኣብ ልዕሊኦም ወሪዱ ከምቲ ጎይታ ዝበሎ ሓይሊ ስጋዕ ትቕበሉ ካብ ኢየሩሳሌም ከይትወፁ ምስ በሎም ከምታ ዝበላ ከዓ ድሕሪ ትንሳኤኡ ኣብ 50 መዓልቲ ድሕሪ ዕርገቱ ከዓ ኣብ 10 መዓልቲ መንፈስ ቅዱስ ኣብኣቶም ከም ዝወረደ እሞ መንፈስ ቅዱስ ምስ ወረደ ከዓ ከምቲ ኣርእስቲ ሂቦሞ ዘለዉ ግብረ ሃዋርያት ኢሎሞ ዘለዉ እቶም ሃዋርያት ዘገልገልዎ ብመንፈስ ቅዱስ ተደጊፎም ዝገበርዎ ዝኾንዎ ካብ መጀመርያ ክሳብ መወዳእታ ካብ 1 ስጋዕ ጥቕሲ 28 ነጊርና ኣሎ። እቲ ግብረ ሃዋርያት ክንሪኦ ከለና ኣብ ክልተ ከፊልናዮ፣ ካብ ምዕራፍ 1 ስጋዕ ምዕራፍ 12 ሓደ ክፍሊ፣ ካብ 13 ምዕራፍ ከዓ ስጋዕ 28 ከዓ ካልእ ክፍሊ ኢልና። ካብ ምዕራፍ 1 ጀሚርና ከነንብብ ከለና ስጋዕ ምዕራፍ 12 ኣገልግሎት ጎሊሑ ዝረአ ኣገልግሎት ጴጥሮስ ከም ዝኾነ እቲ ኣገልጋሊ ዝረአ። ኣብ መንጎ ሕጂ ኣቲና ዘለና ክልተ ንኣሽቱ ኣገልገልቲ እስጢፋኖስን ፊልጶስን ኣብኦም ኢና በፂሕና ዘለና ንርኢ ኣለና። ድሓር ግን ናቶም ምስ ወዳእና ተመሊሱ ናብ ናይ ጴጥሮስ ኣገልግሎት ክኸይድ እዩ። ናይ ጴጥሮስ ኣገልግሎት ከዓ ኣብ ምዕራፍ 12 ክውዳእ እዩ ማለት እዩ። ኣብ ምዕራፍ 13 እንሪኦ ኣገልግሎት መን እዩ? ኣገልግሎት ጳውሎስ ኢና ንርኢ። ኣገልግሎት ጳውሎስ ተሸይሙ እቲ ሃዋርያዊ ጽዋዓ ጎይታ ዝጸውዖ ኣብ ምዕራፍ 9 ማለት እዩ። ነቲ ጽውዕኡ መንፈስ ቅዱስ እምበኣር ኣኺሉ ግዜ ነቲ ዝጸዋዕኩኻ ጽዋዓ ክትገብር ሕጂ ግዜኣ ስለ ዝኾነ ትልእከካ ኣለኹ ምስ በለ ነቶም መምሃራንን ነቶም ነቢያትን ነቶም ኣገልገልትን ምስ ነገሮም ንሳቶም ኢዶም ኣንቢሮም ጸልዮም ንጳውሎስ ምስ ሰደድዎ ድማ ካብኡ ወፂኡ ጳውሎስ ኣገልግሎቱ ዘገልገሎ ኣብኡ ይነግረና ማለት እዩ። እዞም ክልቲኦም ዓንዲ ዝኾኑ ሃዋርያ ተጠቒሶምልና ዘለዉ ናይቶም ካልኦት ሃዋርያ ብዙሕ ዝገበርዎ ነገር ክህሉ ይኽእል እዩ። ንዓና እኹል ትምህርቲ ክኾነና ግን ናይ ጴጥሮስን ናይ ጳውሎስን እዩ ተዋሂቡና ማለት እዩ። ጴጥሮስ ዘገልገሎ ኣብ ኣይሁዳውያን ናይ ኣይሁዳውያን ኣገልግሎት እዩ። ነቶም ኣይሁድ እዩ ሓይሉ፣ እቲ ጸዓቱ ኣገልግሎቱ ንኣይሁዳውያን እዩ ኣገልጊሉ፣ ንህዝቢ እስራኤል እዩ ኣገልጊሉ። ጳውሎስ ግና ኣገልግሎቱ ካብ 13 ንሪኦ እንታይ እዩ? ናብ ድሕሪ ሕጂ ንዓኻትኩም ምዝራብ ገዲፈ እስኹም ኣይትሰምዑን ኢኹም፣ ነግፋ ኣለኹ እዚኣ ካብ ደም ኩልኻትኩም ኣነ ንጹህ እየ ኢሉ ድሕሪኡ ኣገልግሎቱ ንኣህዛብ ካብ ኣይሁድ ወፃኢ ንዝኾኑ ዓሌት እዩ። ሃዋርያ ኣህዛብ ተባሂሉ ይጽዋዕ። ሃዋርያ ጳውሎስ ነቶም ካብ እስራኤል ወፃኢ ዝኾኑ ኸ እዩ ኣገልጊሉ ማለት እዩ። ሕጂ ከምኡ ኢልና ክንመሃር ምስ ቀነና ማለት እዩ። ሕጂ ብሻምናይ ምዕራፍ በፂሕና ኣለና። ኣገልግሎት እስጢፋኖስ ወዲእና ኣገልግሎት ፊልጶስ ከዓ ኢና ንርኢ ዘለና ማለት እዩ። እስጢፋኖስን ፊልጶስን ክልቲኦም ንኣገልግሎት ምምቓል ምግቢ፣ ምግቢ ዕለት ነተን መበለታት ንኹሎም ድኻታት ክዕድሉ እተመርጹ ምስቶም ሸውዓተ ሰባት እተመርጹ እዮም። እቲ ኣገልግሎት ንዕዮ እተዋፈርዎ ምዕዳል ምግቢ እዩ። ናይ ቻሪቲ ስራሕ ክሰርሑ፣ ግብረ ሰናይ ክሰርሑ እዮም ተሓጽዮም ወይ ተመሪጾም ማለት እዩ። ግና ካብኡ ሓሊፎም ግና እግዚኣብሔር ጸጋ ኣብዚሕሎም ናይ እስጢፋኖስ ኣገልግሎት ርኢናዮም። ማዕረቶም ሃዋርያት ከም ዘገልገለ እስጢፋኖስ፣ ፊልጶስ ድማ ክንርኢ ከለና ወንጌላዊ ፊልጶስ ካብ ምምቓል ምግቢ ሓሊፉ ወንጌላዊ ኮይኑ ማዕረቶም ካልኦት ወንጌላውያን ከም ዘገልገለ ኢና ንርኢ ማለት እዩ። ኣብዚ በጺሕናዮ ዘለና ሕጂ ምዕራፍ 8 ካብ ጥቕሲ 5 እንድሕር ርኢና፣ እቲ ስደት ምስ መጸ ሃዋርያ ጳውሎስ ቅድሚ ምልዋጡ ሳውል በዓል ጠርሴስ ከም ነብሪ፣ ከም ኣራዊት ተላዒሉ ነታ ማሕበር ፋሕፋሕ ከብላን ከጥፍኣን ተበጊሱ ብብዙሕ ሓይሊ ማለት እዩ። የጥፍኣ ነበረ ይብለና። ነቶም ኣመንቲ እናኣሰረ ብዙሕ የሸግሮም ከም ዝነበረ እሞ ብፍላይ ነቶም ኣይሁድ ጽርኢ ከቢድ ስደት ከም ዝገጠሞም፣ ብምኽንያት እቲ ስደት ከኣ እንታይ ከም ዝኾኑ ይነግረና። ፋሕ ከም ዝበሉ፣ ንየሩሳሌም ሓዲጎም ናብ ዝተፈላለየ ቦታ ከም ዝኸዱ ይነግረና። ፊልጶስ ከኣ ካብቶም ኣይሁድ ጽርኢ ስለ ዝኾነ፣ ከም እስጢፋኖስ፣ ከም ጳውሎስ፣ ንሱ እውን የሩሳሌም ሓዲጉ ንሰማርያ ከም ዝኸደ ይነግረና። ኩሎም እቶም ተበተኑ ግና ብዛዕባ እቲ ስደቶምን ሽግሮምን ምሕሳብ ሓዲጎምሲ፣ እቲ ካብ ኣምላኽ እተዋህቦም ማንደይት፣ እቲ ካብ ኣምላኽ እተዋህቦም ጽዋዓ፣ እቲ ካብ ኣምላኽ እተዋህቦም ሓላፍነት፣ እቲ ካብ ኣምላኽ ዝረኸብዎ ህይወት፣ እቲ ካብ ኣምላኽ ዝረኸብዎ ጸጋ ከማቕሉ፣ ንስደድ ኣለና እሞ ከፊኡና እዩ ከይበሉ፣ ብዛዕባ ስደቶም ምሕሳብ ገዲፎምሲ፣ ኣብቲ እተሰደድዎ ቦታ ወንጌል ክርስቶስ ክነግሩ ከም ዝጀመሩ ኩላቶም ይነግረና። እቶም ኩሎም ካልኦት ወንጌል ዝሰበኹ በዓል መን ምዃኖም፣ እንታይ ተኣምራት ብኣኣቶም ከም ተገብረ መጽሓፍ ቅዱስ ኣይዛረብን እዩ። ሓደ ሰብ ግና ካብ ኩላቶም ኣውጺኡ፣ ፊልጶስ ዝተባህለ፣ ናብ ሰማርያ ምስ ከደ እንታይ ከም ዝኾነ፣ በቲ ኣገልግሎቱ ሰባት እንታይ ከም ዝኾኑ፣ እንታይ ከም ዝገበረ፣ ብኢዱ ተኣምራት ከም ተገብረ፣ ካብዚ ሕጂ ዘንበብናዮ ክንግንዘብ ንኽእል ኢና ማለት እዩ። ኣብ ዝሓለፈ ሳምራውያን መን እዮም ዝብል እቲ ታሪኽ ኣመጻጽኦም ናይ ሳምራውያን ርኢናዮ ኔርና ማለት እዩ። ሳምራውያን ናይ ኣይሁዳውያንን ናይ ካልኦት ዓሌት ናይ ባቢሎናውያንን እንታይ እዮም? ሕዋስ እዮም ኢልና። እዞም ሕዋስ ድማ እንታይ ኮይኖም እዮም? ድሕሪ ነዊሕ ግዜ ተሓዋዊሶም ኣብታ ሰማርያ ትበሃል ኣብ ሰሜናዊ ክፍሊ እስራኤል ዝነበረት ኣብታ ከተማ ይነብሩ ከም ዝነበሩ እሞ ደቂ እስራኤል ድሕሪ ምርኮ ባቢሎን ክመጹ ከለዉ ኣብኡ ከም ዝጸንሕዎም፣ እዞም ሳምራውያን እተን ሓሙሽተ ጽሑፋት ብሉይ ኪዳን፣ ዘፍጥረት፣ ዘጸኣት፣ ዘሌዋውያን፣ ዘሁልቁ፣ ዘዳግም፣ እተን ጽሑፍ ሒዞም ንኣምላኽ እስራኤል ንያህወ እግዚኣብሔር የምልኽዎ። ኣብ ርእሲኡ ድማ ንጣዖታት ከኣ የምልኹ፣ እተሓዋወሰ እምነት ከም ዝነበሮም ርኢና ማለት እዩ። ስለዚ ሳምራውያንን ኣይሁዳውያንን ከኣ ብፍጹም ዘይሰማምዑ እዮም። እቲ ሓሳብ ዘቕረብናዮ እንተዘኪርኩሞ፣ ካብ ባቢሎን ደቂ እስራኤል ክምለሱ ከለዉ መጀመርያ እተመልሰ ዞሩባቤል እዩ ምስ ሰዓብቱ። ድሕሪኡ እተመልሰ ከኣ መን እዩ? እዝራ ምስ ሰዓብቱ። ድሕሪኡ ሳልሳይ ጉጅለ እተመልሱ ካብ ባቢሎን መን እዮም? ነህምያ ምስ ሰዓብቱ ማለት እዩ። ስለዚ ስራሕ ናይ ዘሩባቤል ምህናጽ ቤት መቕደስ እዩ ነይሩ፣ እቲ ኣምላኽ ዝሃቦ ሚሽን። ናይ እዝራ ስራሕ ድማ እንታይ እዩ ነይሩ? ንህዝቢ ናብ ንስሓ ክመጽእ ቃል ኣምላኽ ምምሃር፣ ካህን እዩ ነይሩ ማለት እዩ። ነህምያ ኸኣ እንተርኢናዮ መጺኡ እቲ እግዚኣብሔር ዝሃቦ ማንደይት ሓላፍነት ህንጻ እንታይ እዩ ዝበሃል መካበብያ የሩሳሌም ምንዳቕ እዩ ነይሩ። ስለዚ ምስ መጹ ዘሩባቤል ምስ መጸ እቲ መጀመርያ ኣብዚ ቦታ እዚ መጺኦም ኣብ የሩሳሌም ቤት መቕደስ ክሰርሑን ክሃንጹን ምስ በሉ እቶም ኣብኡ ዝጸንሑ ሳምራውያን ንሕና ድማ ነቲ ንስኹም ተምልኽዎ ኣምላኽ ኢና ነምልኽ እሞ ምሳኹም ኮይንና ቤት መቕደስ ክንሰርሕ ምስ በልዎም ያ ኣይፋሉን ንሕናን ንስኹምንሲ በበይንና ኢና ክፍልን ግደን ርስትን ምሳና የብልኩምን ከምቲ እቲ ንጉስ ባቢሎን ዝበለና ከይድኩም ቤት መቕደስ ስርሑ ኢሉና ንሕና ኢና ንሰርሕ ኣባና ግን ንስኹም ግደ ይብልኩምን ኢሎም ምስ ከልከልዎም ካብኣ ተጀመረት እታ ጽልኢ እናዓበየ፣ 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 እናዓበየ ድሕሪኡ 500 ዓመት ቅድሚ ልደተ ክርስቶስ ጸኒሑ የሱስ ክርስቶስ ክመጽእ ከሎ እቲ ጽልኢ ኸዓ ኣብኡ ጸኒሑ ማለት እዩ። የሱስ ክርስቶስ ክመጽእ ከሎ ነታ ሳምራዊት ሰበይቲ ኣብቲ ዒላ ምስ ረኸባ ንስኻ ኣይሁዳዊ ኣነ ኸዓ ሳምራዊት ኣነ ንስኻ ንስ እንታይ ዘራኽብ ኣለና? ኩላና ክልቴና ንሕና በበይንና ዓሌት እንዲና። ኣብቲ ቃል ኣምላኽ ክነግረና ከሎ ኣይሁዳውያንን ሳምራውያንን ድማ ኣይሰማምዑን ኣይተሓባበሩን ነበሩ። ጽልኢ ከም ዝነበሮም እዩ ዝነግረና ማለት እዩ። ሳምራውያን ኣብቲ የሱስ ክርስቶስ ብስጋ ተገልጸሉ እዋን ንኣምላኽ በቲ ቅዲ ወይ ከዓ ፋሽን ናቶም፣ በቲ ናቶም መገዲ እዮም ንኣምላኽ ዝሰግድሉ ነይሮም። እቲ ቅዲ ኣምልኾኦም ድማ ኣምላኽ ዝቕበሎ ቁኑዕ መገዲ ኣምልኾ ምዃኑ ርግፀኛታት ኣይነበሩን። መረጋገፂ ዝኾነና ጎይታናን መድሓኒናን የሱስ ክርስቶስ ነታ ኣብ ዒላ ያዕቆብ ዝረኸባ ሳምራዊት ሰበይቲ ዝበላ ንዘክር። እንታይ ኢልዋ? "ንስኻትኩም ንዘይትፈልጥዎ ኢኹም እትሰግዱ" ኢልዋ። "ንሕና ግና ንንፈልጦ ኢና እንሰግድ፣ ምድሓን ካብ ኣይሁድ እዩ" ይብላ። ስለዚ ንሳቶም ንዘይፈልጥዎ እዮም ዝሰግዱ ነይሮም። ንሳ ምላሽ ዝሃበቶ እታ ሳምራዊት ሰበይቲ ንዝክር እንተኾይንና እንታይ ኢላቶ? "ክርስቶስ ዝበሃል መሲሕ ከም ዝመጽእ እፈልጥ ኣለኹ። ንሱ ምስ መጸ ኸዓ ኩሉ ክነግረና እዩ። ንሕና ኣብ እተደናገረ ህይወት ኢና ዘለና። ኣብ ከረን ገርዚም ኮይንና ንሰግድ ኣለና፣ እቶም ኣይሁድ ከዓ ኣብ ኢየሩሳሌም እያ እትስገድ" ይብሉ። እቲ ኣምላኽ ዝቕበሎ ሓቀኛ ስግደት ኣብ ኢየሩሳሌም ኮይንካ ዝስገድ ስግደት ድዩ ወይስ ኣብ ከረን ገርዚም ኮይንካ ዝስገድ ስግደት እዩ? ንሕና ምንም ኣይተረዳእናን። ኣየናዩ እቲ ሓቂ፣ ኣየናዩ እቲ ጌጋ ኣይፈለጥናን። ብናህና ቅዲ ቁኑዕ ብዝመስለና ብዘየረጋገጽናሉ መገዲ ግና ንኣምላኽ ንሰግድ ኢና። ግና ተስፋ ንገብር ሓደ መዓልቲ ኩሉ ሓቂ ዝፈልጥ ኩሉ ሓቂ ዘለዎ ክመጽእ እዩ መሲሕ። ንሱ ኸዓ ከመይ ጌርካ ከም ዝስገድ እቲ ንሓቂ ስግደት ክነግረና እዩ ኢላ ኣብ ወንጌል ዮሃንስ 4ይ ምዕራፍ ካብ ጥቕሲ 20 ስጋዕ 25 ዘሎ ንርኢ። እቲ እዛ ሳምራዊት ሰበይቲ ዝሃበቶ ምላሽ ክልተ ነገር ይእምተልና። ሓደ፣ እቲ ቅዲ ስግደት ናታቶም ኣምላኽ ዝቕበሎ ምዃኑን ዘይምዃኑን ሳምራውያን ርግፀኛታት ከም ዘይነበሩ ሓደ የርእየና። በቲ ካልኣይ ገጹ ድማ እቲ ንዓለም ዘድሕን ኩሉ ሓቂ ዝፈልጥ መሲሕ መድሓኒ ክመጽእ ከም ዝኾነ ተኣምንን ትጸባበን ከም ዝነበረት ከዓ ይነግረና። ስለዚ ሳምራውያን ንየሱስ ክርስቶስ ነቲ መሲሕ ክመጽእ እዩ ኢሎም እንታይ ይገብሩ ነይሮም? ብተስፋ ይጽበዩ ነይሮም። ንሱ ክመጽእ ከሎ ከዓ እንታይ ከም ዝገብር እዮም ዝፈልጡ ነይሮም? ኩሉ ሓቂ ዝፈልጥ እዩ። ኩሉ ናይ ኣምላኽ ነገር ዝፈልጥ እዩ። እቲ ሓቂ ከፍልጠናን ክምህረናን ክነግረናን ዝኽእል ሕጂ ኣብዚ ምድሪ የለን። ኣይሁዳውያን ክነግሩና ኣይክእሉን እዮም። ሳምራውያን ምሁራት ዝበሃሉ ክነግሩና ኣይክእሉን እዮም። ንሕና ብተደናገረ ህይወት ኢና ንነብር ዘለና። ግን ሓደ መዓልቲ ንጽበዮ መሲሕ ኣሎ። ምስ መጸ ግና ንሱ እንታይ ክገብር እዩ? ኩሉ እቲ ሓቂ ዝፈልጥ ስለ ዝኾነ ሓቂ ክነግረና እዩ ኢላ ንመሲሕ ይጸባበዩ ከም ዝነበሩ፣ እቶም ሳምራውያን ካብዚ ንርዳእ። ካብዚ እዛ ሳምራዊት ዝሃበቶ ምላሽ ተላዒልና ሳምራውያን እቲ ልቦም ንወንጌል እተዳለወ ከም ዝነበረ ክንግምት ንኽእል ኢና። ፊልጶስ ወንጌላዊ ናብ ሰማርያ ኸይዱ ወንጌል ክሰብከሎም ምስ ጀመረ ነቲ ወንጌል ጎይታናን መድሓኒናን የሱስ ክርስቶስ መርሓባ ኢሎም እዮም ተቐቢሎሞ። ንሳምራውያን ምስባኽ ይቐልል ነይሩ ካብ ንኣይሁዳውያን። ንሳምራውያን እቲ ሓቂ ክረኽብዎስ እንታይ ይገብሩ ነይሮም? ይደልዩ ነይሮም። እቲ ልቦም ሓቂ ይጸምእ ነይሩ። ነታ ሓቂ ትጸምእ ነፍሲ እግዚኣብሔር ሓቂ ይገልጸላ እዩ። ነታ ንኣምላኽ ትጸምኦ ነፍሲ እግዚኣብሔር ይግለጸላ እዩ። ስለዚ ሳምራውያን ከዓ ፊልጶስ ክመጽእ ከሎ ነቲ ወንጌል ክነግሮም ከሎ ልቦም ተዳልዩ እዩ ነይሩ። እቲ ብኢድ ፊልጶስ ኣምላኽ ኣብ ሰማርያ ዝገበሮ ትእምርትን ተኣምራትን ድማ፣ ትእምርትን ተኣምራትን ብኢድ ፊልጶስ ኣምላኽ ኣብ ሰማርያ ገይሩ፣ እቲ ዝገበሮ ተኣምራት ምኽንያትን ዕላማን ነይርዎ። እቲ ምኽንያት፣ እቲ ዕላማ ክንሪኦ ከለና፣ ፊልጶስ በቲ ዝገበሮ ተኣምራት ማለት እዩ፣ ካብ ኣምላኽ ዝተላእከ ሓቀኛ መልእኽተኛ ከም ዝኾነ ገይሮም ክቕበልዎ መገዲ ጸሪጉሉ። ከምቲ ብዝሓለፈ ትምህርትና ዝተዛተናሉ፣ ኣምላኽ ብኢድ ኣገልገልቱ ተኣምራት ክገብር ከሎ ንሰለስተ ዕላማ እዩ ተኣምራት ዝግበር። ቀዳማይ፣ ብኢድቲ ኣገልጋሊ ተኣምራት ክግበር ከሎ፣ እቲ መልእኽተኛ ሓቀኛ ናይ ኣምላኽ ልኡኽ ከም ዝኾነ ምልክት እዩ። ኩሉ ተኣምራት ካብ ኣምላኽ እዩ ኢልና ክንቅበል ኣይንኽእልን ኢና። ምኽንያቱ ብዙሕ ዓይነት ተኣምራት ስለ ዘሎ። ንዝክር እንተኾይንና፣ ሙሴ ኣብ ግብፂ ተላኢኹ፣ "እግዚኣብሔር ንህዝበይ ከገልግለኒ ሕደጎ በሎ። ኣይኣምኑንን እዮም፣ እንታይ ክገብር? ኣብ ኢድካ ተኣምራት ክበካ እየ እሞ፣ እቲ ተኣምራት ምስ ረኣዩ ካባይ ከም ተላእኽካ እንታይ ክገብሩ እዮም? ክፈልጡ እዮም" እዩ። ስለዚ ሙሴ ተኣምራት ሒዙ፣ ኣብ ኢዱ በትሪ ሒዙ፣ ኣብቲ ውሽጢ ቅድሚ ባቢሎን ናይ ግብፂ መራሒ ፈርዖን ቀሪቡ፣ "ንህዝበይ ከገልግለኒ ሕደጎ፣ ኣነ ይሓድጎን እየ፣ ሕደጎ። ኣነ ካብ ኣምላኽ ተላኢኸ፣ ካብ ኣምላኽ ከም ተላእኹ ከዓ እንሄልካ ምልክት" ኢሉ ነቲ በትሩ ኣብ መሬት ምስ ደርበዮ፣ እቲ በትሪ እንታይ ኮይኑ? ተመን ኮይኑ። ንሱ ድማ ንኩሎም ጣዖታት፣ ነቶም ካህናቱ፣ ናይ ጣዖት ካህናት ፀዊዑ፣ "ከምዚኣ ኮይና ኣላ፣ እስኪ ነቶም ስራይ ዝገብሩ እስኪ ግበሩ" ኢልዎም። ንሳቶም ከዓ እንታይ ገይሮም? ንበትሮም ድርቢ ተበልዋ፣ ናታቶም ከዓ እንታይ ኮይኑ? ተመን ኮይኑ። "ኣይኣምነካን" ኢልዎ። እንደገና እውን ካልእ ክሳዕ ራብዓይ ሓምሻይ ተኣምራት ዝኸይድ፣ እቶም ጠንቆልቲ ከዓ ከምቲ ናቱ ተኣምራት ይገብሩ ከም ዝነበሩ ይነግረና። ስለዚ ኩሉ ተኣምራት ዝገበረ ዝል ኢልና ናይ ኣምላኽ እዩ ክንብሎ ይንኽእል ኢና፣ ክንምርምር ኣለና። ምኽንያቱ እቲ ተኣምራት ዝግበር ዘሎስ ንኣምላኽ ዘጉልሕ ድዩ? ንኣምላኽ ዘኽብር ድዩ? ናብ ኣምላኽ ገጹ ዝስሕበኒ ድዩ? ናብ ቅድስና ገጹ ዝስሕበኒ ድዩ? ወይስ ናብ ሓጢኣት ዝወስደኒ ድዩ? ካብ ኣምላኽ ዝመልሰኒ ድዩ? ናብ ሰብ ክጥምት ዝገብረኒ ድዩ? ንኣምላኽ ድዩ ዘኽብር? ንሰብ እዩ ዘኽብር? እቲ ተኣምራት ፈሊና ክንሪኦ ክንክእል ኣሎና። ንኣምላኽ ዘየኽብር ተኣምራት ካብ ኣምላኽ ኣይኮነን። ናብ ቅድስና ዘይወስድ፣ ሓጢኣት ዘየጽልኣካ ተኣምራት፣ ናብ ሓጢኣትን ናብ ጣዖታትን ዝወስደካ ተኣምራት ካብ እግዚኣብሔር ኣይኮነን። ግና እግዚኣብሔር ብኢድ ኣገልገልቱ ገይሩ ተኣምራት ይገብር እሞ፣ ብኢዶም ተኣምራት ምስ ገበረሲ፣ እቶም ሰባት "እዚ ሰብ እዚ ሓቀኛ ካብ ኣምላኽ ዝተላእከ ልኡኽ" ኢሎም ክቕበልዎ ኣፍ ደገ ይኸፍት። ስለዚ ብኢድ ፊልጶስ ትእምርትን ተኣምራትን ክኸውን ከሎ፣ እቲ ቀዳማይ ዕላማ ሳምራውያን ርእይ ኣቢሎም "እዚ ብሓቂ ካብ ኣምላኽ ዝተላእከ ሰብ እዩ" ኢሎም ምእንቲ ክቕበልዎ እዩ። እቲ ካልኣይ ነጥቢ ድማ፣ ተኣምራት ክግበር ከሎ እቲ ዕላማ ንምንታይ እዩ? ልቢ ሰማዕቲ ነቲ ዝንገር ቃል መንግስቲ ኣምላኽ የዳልዎ ወይ ይቆልቦ ወይ ኣተንሽን ይስሕብ። ኣብ ዝሓለፈ ራብዓይ ምዕራፍ ግብሪ ሃዋርያት፣ እቲ ንነዊሕ ግዜ ሓንካስ ዝነበረ ኣፍ ደገ፣ እታ ጽብቕቲ ደገ እትበሃል ኣፍ ደገ ኮይኑ ዝልምን ዝነበረ፣ ነዊሕ ዓመታት ዝገበረ፣ "ብሩርን ወርቅን የብልናን፣ እቲ ዘለና ግና ንበካ" ምስ በልዎ ጴጥሮስን ዮሃንስን፣ ንሱ ኸዓ ገለ ዝቕበል ካብኣቶም መሲልዎም ተኲሩ ይጥምቶም ነይሩ። "ንሕና ብሩርን ወርቅን የብልናን ንበካ፣ እንተኽበልካ ትካቦ የብልናን፣ ግን ካብ ኣምላኽ ዝተዋሃበና ጸጋ ኣሎ፣ ብሩርን ወርቅን የብልናን፣ በቲ ዝኣመንና የሱስ ክርስቶስ ሽም ግና እንታይ ግበር? ደው በል፣ ተስእ" ምስ በልዎ ከም ዝተንስአ፣ ከም ዝሓወየ፣ እቲ ተኣምራት ምስ ኮነ፣ ኩሉ እቲ ቤት መቕደስ ክጽሊ ዝመጸ ብምሉኡ ኣብኣቶም ተኣኪቡ ቃል ወንጌል ከም ዝሰምዐ፣ እቲ ተኣምራት ናይቲ ህዝቢ ኣተንሽን፣ ናይቲ ህዝቢ ልቢ ከም ዝቆለቦ እሞ ነቲ ቃል ኣምላኽ ክሰምዕ ጽን ክብል ከም ዝገበረ ንርኢ። ስለዚ ልቢ ሰማዕቲ ክቆልብ ኢሉ እግዚኣብሔር ተኣምራት ይገብር ማለት እዩ። እቲ ሳልሳይ ድማ ተኣምራት ዝገብር እግዚኣብሔር ኣምላኽ ክፍራህን ስም እግዚኣብሔር ክምስገንን ምስ ዝደሊ ተኣምራት ይገብር። ሰባት ምእንቲ ክፈርሁ ተኣምራት ይገብር እግዚኣብሔር። ኣሎ ኣምላኽ እዩ። ንእግዚኣብሔር ከ እንታይ ይገብርዎ? የመስግንዎን የኽብርዎን። እዚ ጽሑፍ እዚ ኣብ ቃል ኣምላኽ ክንረኽቦ ንኽእል ኢና። ስለዚ እስጢፋኖስ ኣብታ ከተማ ሰማርያ ምስ ኣተወ ትእምርትን ተኣምራትን ከም ዝኾነ ንርኢ። ኣብ ጥቕሲ 7 ምስ ከድና ካብቶም ዝተገብሩ ተኣምራት እንታይ እንታይ ምዃኖም እቶም ተኣምራት ዘርዚሩ ይነግረና። ጥቕሲ 7 እንታይ ይብለና? ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓብዪ ድምፂ እናጨደሩ ወፁ። ብዙሓት ድኑሳትን ሓንካሳትን ከኣ ሓወዩ። እቲ እተገብረ ተኣምራት እንታይ ከም ዝኾነ ስፐሲፊካሊ ብግልፂ ብንጹር ዘርዚሩ፣ ተኣምራት ተገይሩ ኢሉ ጥራይ ዘይኮነስ እቲ እተገብረ ተኣምራት ከኣ ብንጹር እንታይ ከም ዝኾነ ገሊጹልና ኣሎ። ሓደ ካብቶም ብኢድ ፊልጶስ እተገብረ ተኣምራት ኣብዚ ከም ዘቖርናዮ ምውፃእ ርኹሳት መናፍስትን ኣጋንንትን ካብቶም መናፍስትን ኣጋንንትን ዝሓደርዎም ሰባት እዩ። ሕጂ ምልስ ኢልና ገለ ክንዛረብ ዝደልዮ ነገር እንተሎ ብዛዕባ ርኹሳት መናፍስትን ኣጋንንትን ክንዛረብ ከድልየና እዩ ማለት እዩ። ሰይጣን ሉሰፈር ሓደ እዩ። ብዙሕ ሉሰፈር የለን፣ ሓደ እዩ ሰይጣን። ግናኸ ንሱ ብሰሪ ኣበሳኡ ካብ መዝነቱ ተሳዒሩ ካብ ሰማይ ናብ ምድሪ ክድርበ ከሎ ኣእላፍ ግዜ ኣእላፍ ዝኾኑ ሓደ ሲሶ ናይ መላእኽቲ ሰማይ ናብ ምድሪ ምስኡ ከም እተደርበዩ ቃል ኣምላኽ ይነግረና። እዞም ምስ ሰይጣን ዝተደርበዩ መላእኽቲ፣ ናብ ምድሪ እተደርበዩ መላእኽቲ ድማ ርኹሳት መናፍስትን ኣጋንንትን ተባሂሎም ይጽውዑ። ክልቲኦም ፍልልይ ኣለዎም። ኣንክሊን ስፒሪት ዝብሎም ርኹሳት መናፍስቲ ኣለዉ፣ ኣጋንንቲ ኸኣ ኣለዉ። በበይኖም እዮም። ኣብቲ መጽሓፍ ቅዱስ ክነግረና ከሎ ማዕርጎም በበይኑ እዩ፣ ምሽኖም በበይኑ እዩ። ዝተፈላለየ ዓይነት፣ ዝተፈላለየ ደረጃ ሓይሊ፣ ዝተፈላለየ ደረጃ ክብሪ ኣለዎ። እዞም መናፍስትን ኣጋንንትን ተባሂሎም ዝጽውዑ ድማ ኣብ ብዘላ ዓለም ተዘሪኦም ንሰባት ናብ ክፉእ ዝመርሑ፣ ንሰባት ብሕማም ዝወቕዑ፣ ኣብ ሰባት ሓዲሮም ድማ ንሰባት ዘሳቕዩ መናፍስቲ እዮም። ኣብ መወዳእታ ኩሎም ርኹሳት መናፍስትን ኣጋንንትን ምስ ሰይጣን ምስ ሉሰፈር ናብ ቀላይ ሓውን ዲንን ንዘለኣለም ክድርበዩ እዮም። ኣሜን። እቲ ቀላይ ሓውን ዲንን ንመን እዩ ተዳልዩ? ንርኹሳት መናፍስትን ንኣጋንንትን ንሉሰፈር ንሰይጣን እዩ ተዳልዩ። ኣብ መወዳእታ ኩሎም ርኹሳት መናፍስትን ኣጋንንትን ምስ ሰይጣን ድማ ናብዚ ቀላይ ሓውን ዲንን ንዘለኣለም ኣብኡ እናተሳቐዩ ክነብሩ ክድርበዩ እዮም። መጽሓፍ ቅዱስ ሰይጣን ካበይ ከም ዝበቆለ ኣመት ሂቡና ኣሎ። ሰይጣን ካበይ መጺኡ? መን እዩ ሰይጣን? ሓደ ሓደ ግዜ ክንጥንቀቕ ይግብኣና እዩ። ብፍላይ ሕጂ ብዚ ዘሎ ናይ እምነት ምንቅስቓስ እቲ ንእግዚኣብሔር ዝግብኦ ክብሪ ተቐኒሱ ንሰይጣን ዝግብኦ ክብሪ እናዓበየ እዩ ዝኸይድ። ኣብ ሓደ ሓደ ጉባኤታት ካብቲ ስም እግዚኣብሔር ዝጽውዖ ንላዕሊ ስም ሰይጣን ክጽዋዕ ይበዝሕ። ሰይጣን፣ ሰይጣን፣ ሰይጣን ከምዚ ገይሩ፣ ክፉእ ሰይጣን፣ ርጉም ሰይጣን፣ ዓቢ ሰይጣን፣ ሓያል ሰይጣን፣ ሰባር ሰይጣን ገለ እናተባህለ ኩሉ እቲ ዘረባ ብዛዕባ ሰይጣን ይኸውን፣ ኣምላኽ ኣይለዓልን። ስለዚ እቲ ኩሉ ክብርን ኩሉ ልዕልናን ኩሉ ሽሙ ክገንን ዝግብኦ፣ ክምስገን ዝግብኦ እግዚኣብሔር ጥራይ እዩ። እግዚኣብሔር እቲ ኩሉ ክብሪ ክወስዶ፣ እቲ ኩሉ ኣቴንሽን። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ እሞ ብዘይካይ ካልኦት ኣማልኽቲ ኣይሃልውኻ። ኣብ ሰማይ ካብ ዘለዉ ፍጥረታት ኩሉ፣ ኣብ ትሕቲ ሰማይ ካብ ዘለዉ፣ ኣብ ትሕቲ ምድሪ ካብ ዘለዉ ስእልን ምስልን ንኣኻ ኣይትግበር፣ ኣይትስገደሎም፣ ኣይተገልግሎም። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ። ንዓይ ጥራይ ስገደለይን ኣገልግለንን ኣኽብረንን እዩ ዝብል እግዚኣብሔር። ስለዚ ኩሉ ኣቴንሽን ናብ ኣምላኽ ይኸውን ዘለዎ። ሰይጣን መበቆሉ ገለ ገለ ነገራት ሎሚ ሓድሽ ነገር ክነግረኩም እየ። ምናልባት ኣስተውዒልኩምሉ ዘይነበርኩም ማለት እየ። ሓድሽ ነገር እኳ ኣይኮነን። ብዛዕባ ሰይጣን ካበይ ከም ዝመጸ መጽሓፍ ቅዱስ ኣቑሩ ኣይነግረናን እዩ። ግና ኣሚቱልና ኣሎ። ኣብ ዝተፈላለየ ክፍሊ መጽሓፍ ቅዱስ ሰይጣን ካበይ ከም ዝመጸ ይነግረና። እተን ነጊሩና ዘሎ ብዛዕባ ሰይጣን ኣመጻጽኡ ኣብ መጽሓፍ ቅዱስ ዘለዋ ሰለስተ ጥቕስታት ክበኩም እየ። እቲ ቀዳማይ እንረኽቦ ኣመት ናይ ሰይጣን ካበይ ከም ዝመጸ ዝነግረና ኣብ ህዝቅኤል ምዕራፍ 28 ካብ ጥቕሲ 12 ጀሚሩ ስጋዕ ጥቕሲ 15 ዘሎ እዩ። ህዝቅኤል ኣዝዩ ዘገርም ነቢ እዩ፣ ካህን እዩ ነይሩ። እቲ ኣገልግሎቱ ካብ እስራኤል ኣይኮነን ነይሩ። ኣገልግሎት ህዝቅኤል ኣበይ ነይሩ? ተማሪኹ ኣብ ባቢሎን እዩ ነይሩ። ኣብ ባቢሎን ኮይኑ እዩ ትንቢት ዝንበ ዝነበረ። እግዚኣብሔር ከዓ ብመንፈስ እናመሰጠ ሱፐርናቹራል ትራንስፖርቴሽን ኣሎ። ናይ መንፈስ ቅዱስ ተጻዒንካ ምኻድ ብመንፈስ ቅዱስ ኣሎ። ካብ ባቢሎን ኣውፂኡ ድማ ካብ ርባ ኬባር ዝበሃል ንህዝቅኤል ብመንፈስ ናብ እስራኤል፣ ናብ ኢየሩሳሌም፣ ናብቲ ቤት መቕደስ ትራንስፖርት መሲጡ ይወስዶ ነይሩ። ስለዚ ክህቦ ከሎ ኣብኡ ብዛዕባ ህዝቅኤል ክንበ ከሎ ቀዳማይ ምዕራፍ እንተርኢናዮ ህዝቅኤል ዝረኣዮ ብዛዕባ ክብሪ እግዚኣብሔር ይዛረብ። ኣብኡ ቁሩብ ገለ ነገር ክዛረብ እየ ዳሕራይ። ሰይጣን ኣብኡ፣ ሰይጣን ከመይ ከም ዝመጸ ክነግረና ከሎ ህዝቅኤል ካብ ጥቕሲ 12 "ኣታ ወዲ ሰብ ንንጉስ ጢሮስ ድጓዓ ቆዝመሉ።" ድሕሪኡ እንታይ ይብል? "እግዚኣብሔር ኣምላኽ ከምዚ ይብል ኣሎ ኢልካ እውን ንገሮ። ንስኻ ጥበብ ዝመልኣካ፣ ፍጹም ዝመልክዕካ፣ ብሉጽ ማሕተም ነበርካ። ንስኻ ኣብ ገነት ኤደን እግዚኣብሔር ነበርካ። በብዚ ዓይነቱ ክቡር እምኒ፣ ሰርዲዮስ፣ ቶጳዝዮን፣ ከልቂድዮን፣ ክሪሶሊት፣ ሶርዶንክሰን፣ ያስጲስ፣ ሰጲሮስ፣ ክራስጶራስ፣ ሰመራግዶስ ወርቅን ተኸዲንካ ነበርካ።" እቲ ክዳን ጸብጺብኩሞ ዘለኹም ኣእማን እዩ፣ ክቡር ዕንቁታት እዩ፣ ክቡር ዳያመንድ እዩ። እዚ ኩሉ ተጻሒፉ ዘሎ እንኩል ምስናይ ወርቂ፣ እዚ ኩሉ ክዳን ተኸዲንካ ነበርካ። እቲ ኸበሮኻን ዕንዱርካን ከኣ ምሳኻ ነበረ። ተፈልየ ፍሉይ ናይ ሙዚቃ መሳርሒ እውን ነይሩካ። ከበሮ ነይሩካ፣ ዕንዱር ነይሩካ። ዕንዱር ማለት በዓል በገና፣ ጊታር፣ ክራር፣ ዝተፈላለዩ ዓይነት ናይ ሙዚቃ መሳርያ ምሳኻ ነይሮም ይብል። በታ እተፈጠርካላ መዓልቲ ተዳለወ። እግዚኣብሔር ንሉሰፈር ክፈጥሮ ከሎ እዚ ኩሉ ክብሪ ኸኣ ሂብዎ ከም ዝነበረ ይነግረና። ኣብ ጥቕሲ 14 "ንስኻ ዘጽልል ቅቡእ ኪሩብ ነበርካ" ይብሎ። እታ ኪሩብ ትብል ኣብ መጽሓፍ ቅዱስ ብዛዕባ እንታይ ይዛረብ ዘሎ? ንሓደ ንጽል መልኣኽ ኪሩብ ይበሃል። ንብዙሓት ከ እንታይ ይበሃሉ? ኩሩቤል። ኩሩቤል ዝብል ኣንቢብና ኣለና ኣብ መጽሓፍ ቅዱስ። ኩሩቤል ኣብ ዘፍጥረት ምዕራፍ 3 ጀሚርና ኢና ኩሩቤል ንርኢ። ኣዳም ሓጢኣት ምስ ገበረ ካብ ገነት ክሰጎ ከሎ እግዚኣብሔር ምስ ሰጎጎ ነታ ገነት ንምሕላው ከዓ መላእኽቲ ኣብኡ ደው ዝበሉ እንታይ እዮም? ኩሩቤል መላእኽቲ ከዓ ኣብኡ ንምሕላዎም ከም ዝገበረ ይነግረና። ሱራፌል ዝበሃሉ መልእኽቲ ከዓ ኣለዉ። እዚኦም ክልቲኦም በበይኖም እዮም። ኩሩቤል ክንደይ ክንፊ ኣለዎም? ኩሩቤል ኣርባዕተ ክንፊ ኣለዎም። ሱራፌል ክንደይ ክንፊ ኣለዎም? ሽዱሽተ ክንፊ ኣለዎም። ሱራፌል ሓደ ገጽ እዩ ዘለዎ። ኩሩቤል ግና ክንደይ ገጽ ኣለዎም? ኣርባዕተ ገጽ እዩ ዘለዎም። በዚ ገጽ ኣለዎም፣ በዚ ገጽ ኣለዎም፣ በዚ ገጽ ኣለዎም፣ በዚ ገጽ፣ ኣርባዕተ ገጽ ኣለዎም። እቲ ሓደ ገጽ ናይ ሰብ መልክዕ ዝሓዘ እዩ። እቲ ሓደ ገጽ ናይ ብዕራይ መልክዕ ዝሓዘ፣ እቲ ሓደ ገጽ ናይ ንስሪ መልክዕ፣ እቲ ሓደ ገጽ ከዓ ናይ ኣንበሳ መልክዕ ዝሓዘ እዩ ዘለዎ ማለት እዩ። ስለዚ ካብኦም እቶም ኪሩብ ዝበሃሉ ኣዝዮም ናብቲ ህላውነት ኣምላኽ ዝቐረቡ ከም ዝኾኑ ከነንብቦ ከለና፣ ብፍላይ ሕዝቅኤል ነዞም ክሩቤል ክገልጾም ፈቲኑ ኣሎ። ኣብ ገዛ ምስ ከድኩም ምዕራፍ 1 ብምሉእታ ኣንብብዋ። እንተ ደኣ ክትስእሉ ክኢልኩም፣ ሰኣልቲ እንተ ደኣ ሃሊኹም፣ ሆምወርክ ክህበኩም። ነታ ምዕራፍ 1 ጸሓፉ፣ ኣንብብዋ እሞ ሰኣልዎ። እቲ ኪሩቤል ኣብኡ፣ እቲ ህዝቅኤል፣ ካህን ህዝቅኤል፣ ነቢይ ህዝቅኤል ክገልጾ ብዛዕባ እታ ኪሩብ፣ ኣብ ልዕሊ ኪሩቤል እዩ ኸኣ እግዚኣብሔር ዝነብር። ኣብ ኪሩቤል ተሰቒሉ ይበርር ይብለና ቃል እግዚኣብሔር ኣምላኽ ኣብ መዝሙር ዳዊት። ብዛዕባ ኪሩቤል ክዛረብ ከሎ መዝሙር ዳዊት ደጋጊሙ፣ ኣብ ብሉይ ኪዳን ናይዞም መላእኽቲ፣ ኪሩቤል ዝበሃሉ ኣርባዕተ ክንፊ ዘለዎም፣ ኣርባዕተ ገጽ ዘለዎም፣ ኣገልግሎቶም እንታይ ከም ዝኾነ ኣብ ካልኣይ ሳሙኤል ምዕራፍ 21 ጥቕሲ 11፣ ኣብ ልዕሊ ኪሩቤል ተወጢሑ ድማ ነፈረ፣ ኣብ ኣኽናፍ ንፋስ ከኣ ተራእየ ይብል ብዛዕባ እግዚኣብሔር፣ ክብሪ እግዚኣብሔር ክዛረብ ከሎ። ስለዚ እቲ ኪሩቤል ዝበሃል ንሙሴ እውን እቲ ድንኳን ስርሓለይ ምስ በሎ፣ እቶም መላእኽቲ ዝሰርሖም ሙሴ እንታይ ኢሉ ይጽውዖም? ኪሩቤል ስርሓለይ። ንሳቶም ካብ ልዕሊ መኽደን መተዓረቂ ይኹኑ። ኣብ ማእከል እቲ ኪሩቤል ኮይነ፣ ኣብቲ መኽደን መተዓረቂ ዘለዎን እቲ ኪሩቤል ሸፊንዎ ዘሎ ክልተ ክንፉ ዘርጊሑ፣ ክልተ ክንፉ ኸኣ ኣእጋሩ ሸፊንሉ ዘሎ ኪሩቤል ድማ፣ ኣብኡ ኸኣ ክብረይ፣ ሸካይና ግሎሪ፣ እቲ ፍሉይ ህላውነት ኣምላኽ ዝግለጸሉ ኣብ ቅድስተ ቅዱሳን፣ እቲ ካህን ሓንሳእ ኣትዩ ድምፂ እግዚኣብሔር ሰምዓሉ፣ እቲ ክብሪ እግዚኣብሔር ኣብ ማእከል ኪሩቤል እቶም መላእኽቲ ይግለጽ ከም ዝነበረ እቲ ቃል ኣምላኽ ይነግረና። ስለዚ ኪሩቤል እንታይ እዩ ነይሩ ስርሖም እንተኢልና፣ ምሕላው ክብሪ እግዚኣብሔር፣ ንእግዚኣብሔር ክብሩን ዓጂቦም ዝኸዱ፣ ናይ እግዚኣብሔር ክብሪ ኸኣ ከይትንከፍ ከኣ ዝከላኸሉ፣ ክብሪ እግዚኣብሔር ክትንክፍ ዝመፀ ዝቐዝፉ መላእኽቲ ከም ዝኾኑ ኢና ኣብቲ ጽሑፍ ንረኽቦ። ሱራፌል ግና፣ እንታይ ኢና ንሪኦም? ኣብ ሓንቲ ቦታ ኢና ንረኽቦም ኣብ መጽሓፍ ቅዱስ። ኣብ ኢሳይያስ ምዕራፍ 6 ኢና ንረኽቦም መላእኽቲ ሱራፌል። ሱራፌል ሽዱሽተ ክንፊ እዩ ዘለዎ። እቲ ስርሖም ከዓ ሆሊ፣ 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 ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኩላ ምድሪ ከዓ ብኽብሩ መሊኣ ኣላ። ቅዱስ፣ ንሓድሕዶም ከዓ እዮም ዝዛረቡ። ቅዱስ እግዚኣብሔር ይብሎ እቲ ሓደ ሱራፌል ነቲ ሓደ ሱራፌል መልኣኽ፣ እቲ ሓደ ከዓ ነቲ ሓደ ቅዱስ እዩ እግዚኣብሔር፣ ቅዱስ እዩ እግዚኣብሔር እናበሉ ክሰግዱ ዝነብሩ ንኣምላኽ ዘምልኹ መላእኽቲ እዮም። ኪሩቤል ግና ክብሪ ኣምላኽ ዝጾሩን ንኣምላኽ ከምዚ ትራንስፖርቴሽን ናይ ኣምላኽ ናብትን ናብትን ዝወስድዎ ዓይነት እዮም ዝመስሉ። ስለዚ ሉሲፈር ሰይጣን ድማ ሓደ ካብቶም ኪሩቤል ከም ዝነበረ ጸብለል ዝበለ ስልጣን፣ ጸብለል ዝበለ ሓይሊ፣ ጸብለል ዝበለ ጽባቐ፣ ጸብለል ዝበለ ክብሪ ተዋሂብዎ። ኪሩብ ንስኻ ዘጽልል ቅቡእ ኪሩብ ነበርካ ኢልዎ ኣሎ ሕዝቅኤል። ቅድም ከምኡ ኢኻ ነርካ። ክብሪ እግዚኣብሔር ዝሕሉ ኪሩብ ከም ዝነበረ ይነግረና። ኣብ ጥቕሲ 14 ተመሊስና ክንርኢ ከለና፣ ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ፣ ኣብ ማእከል እቲ ኣእማን ሓዊ ኸኣ ትመላለስ ነበርካ። ሕዝቅኤል ምዕራፍ 1 ኣንብብዎ። ደመና፣ ጸሊም ደመና፣ ዝወናጨፍ ሓዊ ኣብኡ፣ መብረቕ ዝመስል፣ ኣብ ልዕሊ እዚ ደመናን ጸሊምን ዘንጸባርቕ ኣስራዚ ዝመስልን ሓዊ ዝወናጨፍ ዘለዎን ኣብ ላዕሊ፣ ኣብ ልዕሊኦም ድማ ዝፋን፣ ኣብ ልዕሊ እቲ ዝፋን ድማ ክብሪ ናይ እግዚኣብሔር ከም ዝነበረ ይዛረብ ማለት እዩ። ስለዚ ኣብዚ ከምዚ ዝኣመሰለ ፍሉይ ክብሪ ከም ዝነበረ ንርኣዮ። ድሓር ኣብ ጥቕሲ 15፣ ካብታ እተፈጠርካላ መዓልቲ ጀሚርካ ክሳዕ እቲ ኣበሳ እተረኸበካ ግዜ ብመገድኻ ፍጹም ነበርካ ይብለና። ጥቕሲ 15 ሕዝቅኤል 28። ስለዚ ፍጹም ጸኒሑ ግን at some point ኣብ ሓደ ግዜ ግን እንታይ ከም ዝኾነ፣ ከም ዝሰሓተ፣ ከም ዝተዓበ፣ ሓጢኣት ከም ዝተረኽቦ ግና ይነግረና ማለት እዩ። ሕዝቅኤል ከምኡ ኢሉ፣ ኢሳይያስ ከዓ ብዛዕባኡ ክዛረብ ከሎ ኣብ ምዕራፍ 14 ከዓ ክንረኽቦ ንኽእል። ሰይጣን ካበይ ከም ዝመፀ፣ መበቆሉ እንታይ ከም ዝኾነ። ካብ እግዚኣብሔር ክፉእ ኣይወፅእን እዩ። እግዚኣብሔር ክፈጥር ከሎ ኩሉ ጽቡቕ እዩ ካብኡ ዝወፅእ። ኣሜን። ኩሉ ጽቡቕ ውህበት፣ ኩሉ ሙሉእ ውህበት፣ ካብቲ ምምልላስ ጽላሎት ወይስ ለውጢ ዘይብሉ ኣቦ ብርሃናት፣ እግዚኣብሔር ኣቦ ብርሃናት እዩ። ኣብኡ ጸልማት የለን። ኣሜን። ሉሰፈር ክፍጠር ከሎስ ዘገርም ዘደንቕ ካብቲ ኩሉ እንትኑ ብርሃን ዝኾነ እግዚኣብሔር ብናይ እግዚኣብሔር ሓሳብ ተፈጢሩ ክቡር ዝኾነ ነገር ለቢሱ ከም ዝነበረ ንርኣዮ። ኣብ ኢሳያስ ከዓ ነቢ ኢሳያስ ክጠቕሶ ከሎ እንታይ ኢልዎ? ኣብ ምዕራፍ 14 ጥቕሲ 12ን 15 ኣየ ኢሉ ኢሳያስ ብምግራም he was ኣዝዩ ዝደነቆ ዓይነት ኮይኑ እዩ ዝዛረብ ኢሳያስ። ኣየ ኣንታ ብሩህ ኮኸብ ወዲ ወጋሕታ ኢሉ። ብሩህ ኮኸብ ወዲ ወጋሕታ ከመይ ኢልካ ካብ ሰማይ ወደቕካ? ንስኻ ንህዛብ ዘውደቕካ ከመይ ኢልካ ናብ ምድሪ ተደርቢኻ? ንስኻስ ብልብኻ ናብ ሰማይ ክድይብ ዝፋነይ ኣብ ልዕሊ ከዋኽብቲ ከምልኽ ኣምላኽ ልዕል ከብሎ እየ። ኣብ ወሰን ሰሜን ኣብ ልዕሊ ከረን ማሕበር ክቕመጥ እየ። ኣብ ልዕሊ ርእሲ ደበናታት ክድይብ እየ። ነቲ ኣዝዩ ልዑል ክመስል እየ በልካ። ኣይፋልካ ናብ ሲኦል ናብቲ መዓሙቕ ጓዳ ክትወርድ ኢኻ ኢሉ ኢሳያስ ይንበብ። እታ እተረኽበቶ ንሰይጣን በደል ትዕቢት ከም ዝኾነት እዮም እቶም ምሁራት ናይ መጽሓፍ ቅዱስ ተምሃሮ ዝዛረቡ ማለት እዩ። ልክዕ ምስ ኣምላኽ ክመዓራረ ኣምላኽ ከም ዝኾነ ርእሱ ልዕል ከብል ምስ ጀመረ ከም ዝወደቐ እዩ ዝነግረና። ኣብ ራእይ ዮሃንስ ምዕራፍ 12 ከዓ እታ ሳልሰይቲ ጥቕሲ ብዛዕባ ሉሲፈር ዝነግረና ኣብ ጥቕሲ 9 ካብ ጥቕሲ 7 ጀሚርና እንተ ደኣ ርኢናዮ ምዕራፍ 12 ኣብታ ቃል ከነንብብ ከለና ዮሃንስ ዝረኣዮ ኣብ ሰማይ ከዓ ውግእ ኮነ ይብለና። ውግእ ኣበይ ተጀሚሩ? ኣበይ ተጀሚሩ ውግእ? ኣታ በሉ ባይ ትፍርህዎ። ውግእ ኣበይ ተጀሚሩ? ኣብ ሰማይ ከዓ ውግእ ኮነ። ሕጂ እዚኣ እያ እታ ግዜ እታ ሉሲፈር ምስ ተዓበየ ኣብ ሰማይ ገለ ነገር ከም ዝኾነ ታዕታዕ ከም ዝኾነ ውግእ ከም ዝኾነ እዩ ዝነግረና። ውግእ ምስ ኮነ ድሕሪኡ ሚካኤል እቲ ሓለቓ መላእኽቲ ተባሂሉ ዝጽዋዕ ምስቲ ገበል ተዋግኡ። እቲ ገበልን መላእኽቱን ድማ ተዋግእዎ፣ ኣይሰዓርዎን ከዓ። ድሕሪ ዝስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘትሕታ ዘሎ ዲያብሎስን ሰይጣንን ዝበሃል ዓቢ ገበል፣ እቲ ናይ ጥንቲ ተመን ተደርበ፣ ናብ ምድሪ ተደርበ፣ መላእኽቱ እውን ምስኡ ተደርበዩ። እዚ ግዜ እዚ እቲ ንመጀመርያ በደል ተረኽቦ ናይ ትዕቢት መንፈስ ተረኽቦ ዘይኮነ፣ እዚ ግዜ እዚ ጎይታናን መድሓኒናን የሱስ ክርስቶስ ስጋ ለቢሱ ምስ ተገልጸ እሞ፣ ዋጋ ምስ ከፈለ፣ መስዋእቲ ሓጢኣት ምስ ከፈለ፣ ድሕሪኡ ዝኾነ እዩ እዚ ዮሃንስ ዝሪኦ ዘሎ። ቅድም እንድሕር መጽሓፍ ቅዱስ ብደንብ መርሚርናዮ፣ ሰይጣን ቅድሚ ስቕለት ጎይታና የሱስ ክርስቶስ ኣብቲ ህላውነት ኣምላኽ ይመላለስ ነይሩ። ኣብ ሰማይ ይኸይድ፣ ኣብ ቅድሚ እግዚኣብሔር ይኸውን። ምስ ተሰጎገ፣ ማለት ድሕሪ ምስ ጓጉ፣ ሰይጣን ምስ ኮነ፣ ተጻራሪ ምስ ኮነ፣ ምስ ተሰጎገ ኣብ ሰማይ ይመጽእ። ኢዮብ ምዕራፍ 1 ከነንብብ ከለና፣ ኩሎም ደቂ መላእኽቲ ድማ ኣብ እግዚኣብሔር ሪፖርት ከቕርቡ መጹ። ሰይጣን ከኣ ኣብኡ መጸ። ንኹሎም ሓቲትዎም። ንሰይጣን ከኣ፣ "እስኻ ከኣ መጺኻ፣ እንታይ ከ ጌርካ እስኻ?" በሎ። "ንብዘላ ምድሪ ተመላሊሰ እያ" ኢሎ። "እሞ እንታይ ረኺብካ? ንኢዮብ ባርያይሲ ተዓዚብካዮ ዶ ከመይ ዝመሰለ ጻድቕ ሰብ?" ኢሎ። ብኸምኡ ድዩ ዝፈርሃካ? ኣብኡ ይጅምሮ። ስለዚ ሰይጣን ኣክሰስ ነይርዎ። ከይዱ ኣብ ሰማይሲ ይኸስስ፣ ንኢዮብ ይኸስስ፣ ንኻልእ ይኸስስ ነይሩ። ይኸስስ ነይሩ። የሱስ ክርስቶስ ምስ ሞተ፣ ደሙ ምስ ኣፍሰሰ ማለት እዩ። ምስ ተቐብረ፣ ምስ ተንስአ ግና ቁስሉን ደሙን ሒዙ፣ ማርያም መግደላዊት ምስ ረኸበቶ፣ "ኣብ ኣቦይ ኣይበጻሕኩን፣ ኣይትቕረብኒ። ገና ኣይተወደአን ስራሕ።" ንሰማይ ናብቲ ቅድስተ ቅዱሳን ምስ ከደ፣ ነቲ ደም ሒዙ ኣብ እግዚኣብሔር ምስ መጸ፣ እቲ መስዋዕቲ እኒሄለ ኢሉ ብደሙ ኣብቲ ቅድስተ ቅዱሳን ምስ ኣተወ፣ እግዚኣብሔር ነቲ ደሙ ምስ ረኣየ፣ "ንስኻ ጻድቕ ኢኻ፣ ነቲ ኩሉ ዋጋኻ ከም ዝኸፈልካዮ ርእየ ተቐቢለዮ ኣለኹ። ድሕር ሕጂ ብኣኻ ኣቢሉ ዝመጽእ ኣብ ክብረይ ክኣቱ መሰል ሂበካ ኣለኹ" ምስ በሎ፣ ድሕሪኡ ማለት እዩ። ካብዛ ግዜ እዚኣ ኣትሒዙ እቲ ደም የሱስ ኣብቲ ቅድስተ ቅዱሳን ናይ ሰማይ፣ እቲ ቁስሊ የሱስ ኣብቲ ቅድስተ ቅዱሳን ናይ ሰማይ ኣትዩ ስለ ዘሎ፣ ሰይጣን ስለ ዝተቐጽዐ፣ ካብታ ሰዓት እቲኣ ኣትሒዙ ከም ዝብ ራእይ ዮሃንስ ኢልዎ ዘሎ፣ ኣክሰስ ንሰማይ እንታይ ኮይኑ ተዓጽዩ? እቲ ንኣሕዋት ዝኸሶም ዝነበረ ከሳሲ ኣሕዋትና እንታይ ኮነ? ተደርበየ። ኣሜን። ስለዚ ንሰማይ ሕጂ ክኸሰና ኢሉ ኣብ ሰማይ ክኸይድ ኣብ ቅድሚ ኣምላኽ ክኸሰና ኣይክእልን እዩ። መእተዊ የብሉ። ሓንሳ ንሓዋሩ ጎይታ እቲ ኣክሰስ ናብ ሰማይ ዝነበረ ብመስዋእቱ ገይሩ ዓጽይዎ እዩ። ሕጂ ኣብቲ ቅድስተ ቅዱሳን ናይ ሰማይ ደም የሱስ ክርስቶስ ተነጺጉ ኣሎ። ኣብቲ ቅድስተ ቅዱሳን ናይ ሰማይ ኣብቲ ኣምላኽ ዘለዎ ቦታ የሱስ ክርስቶስ ይረኣየልና ኣሎ። ጽድቅና ዝኾነ ጎይታ ኣብኡ ኣሎ። እቲ ደሙ ዘፍሰሰ ጎይታ ኣብኡ ኣሎ። ንዕኡ እናረኣየ እዩ ዝርእየና እሞ፣ ንሕና ኸኣ ብኡ ኣቢልና ክንመጽእ፣ ብኣኻ ኣቢሉ ዝመጽእ፣ በቲ መስዋእትኻ ዓጊበ እየ እሞ፣ ብኣኻ ኣቢሉ ዝመጽእ ኩሉ መሰል ውልድነት ክህቦ ቃል ኣትየ ኣለኹ ኢሉ ብኺዳን እግዚኣብሔር ኣጽኒሕዎ። ክንመጽእ ከለና ብጎይታ ኣሚንና ኣብ ሰማይ ምስ ጎይታ ኣብ የማን ኣምላኽ ክንቅመጥ መሰል ኣለና። ክብሪ ንኣምላኽ ይኹን። ሕጂ እዚ ዮሃንስ ዝዛረብ ዘሎ፣ ኣብ ራእይ ዮሃንስ ኣብ ሰማይ ውግእ ኮነ፣ ሚካኤል መላእኽቱ ኸኣ ምስቲ ገበል ተዋግኡ፣ እቲ ገበል መላእኽቱን ድማ ተዋግእዎ፣ ኣይሰዓርዎን ከኣ። ድሕርዚ ስፍራኦም ኣብ ሰማይ ኣይተረኽበን። እቲ ገበል እቲ ንብዘላ ዓለም ዘስሕታ ዘሎ ዲያብሎስ ሰይጣን ዝበሃል ዓቢ ገበል፣ እቲ ናይ ጥንቲ ተመን ተደርበ፣ ናብ ምድሪ ተደርበ፣ መላእኽቱ ምስኡ ተደርበዩ። ኣብ ሰማይ ከኣ ዓው ዝበለ ድምጺ፣ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽ ኮይኑ፣ ምልኪ ኸኣ ናይቲ ቅዱስ ናይ የሱስ እዩ ክብል ከሎ ሰማዕኩ። ሳላ ደም እቲ ገንሸልን ሳላ እቲ ቃል ምስክሮምን ድማ ሰዓርዎ። ንህይወቶም ክሳዕ ሞት ኣየፍቀርዋን። ስለዚ ኣቱም ሰማያት ኣባታቶም እትነብሩን ተሓጎሱ፣ ኣቱም ምድርን ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ወሪዱኩም ኣሎ እሞ ወይለኹም። ስለዚ ሰይጣን ሕጂ በይ ዘሎ? ኣብ ምድሪ፣ ኣብ ምድሪ ኣሎ። ኣብ ምድሪ ኸኣ ሕጂ ብኸመይ ወሪዱ ዘሎ? ብቁጥዓ። እቲ ቁጥዓ ኸ ንምንታይ ተቖጢዑ? ጎይታ የሱስ ምድሓን ስለ ዝሃበ፣ ነቶም ሓጥኣን ናይ ጽድቂ መገዲ ስለ ዝኸፈተ፣ ምስ ኣምላኽ ኣዝዩ ጽሉእ እንታይ ገይርዎ? ሰይጣን ኣገንፊልዎ፣ ኣበርቲዕዎ። ስለዚ ንዓና ከጥቅዓና ክመጽእ ከሎ ንመን ተጻሪሩ እዩ ዝመጽእ? ንኣምላኽ ተጻሪሩ እዩ ዝመጽእ። ንኣምላኽ ባህ ከየብሎ ኢሉ እዩ ዝጻረረና። ስለዚ ሰማያት እንታይ ኮይኑ? ዕረፉ፣ የለን ሕጂ። ሃሌሉያ። ሰይጣን ተደርብዩ እዩ። ክብሪ ንኣምላኽ ይኹን። ንሕና ድማ ሳላቲ ደም ገንሸል እንታይ ክንገብር ኢና? ንሰይጣን ንስዕሮ ኢና ኢሉ። ኣሜን። ክብሪ ንኣምላኽ። ጎይታናን መድሓኒናን የሱስ ክርስቶስ በቲ ኣብ መስቀል ዝገበሮ ናይ ምድሓን ግብሪ ንሰይጣንን ጭፍርኡን ስዒርዎምን ኣስተሓፊርዎምን። ቃል ኣምላኽ ክነግረና ከሎ ኣብ ቆሎሴ ምዕራፍ 2 ካብ ጥቕሲ 14 ጀሚሩ፣ ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ኸኣ ንኡ ኣብ መስቀል ሸንኪሩ ካብ ማእከልና ኣርሓቖ። ኣሜን። ነቶም ሕልቅነታትን ስልጣናትን ኣጽዋሮም ገፊፉ ኸኣ ብኡ እናፈከረሎም ብግልጺ ኣስተሓፈሮም ይብለና። እቲ በቲ እተዓወቶ ጎይታ ማለት እዩ። ዓወት ድማ ኣብ ሰማይን ኣብ ምድርን ክገዝእ ካብ ኣቦ ስልጣን ተዋሂብዎ። ጎይታ ነቲ ደም ሒዝዎ ኣብ ቅድስተ ቅዱሳን ናይ ኣምላኽ ኣብ ሰማይ ምስ መጸ፣ እግዚኣብሔር ከኣ በቲ እተኸፍለ መስዋእቲ ምስ ዓገበ እንታይ ኢልዎ? ሕጂ ኣብ ሰማይን ኣብ ምድርን ስልጣን ሂበካ ኣለኹ ኢልዎ። ልክዕ ከምኡ ምስ በሎ ኣብ ማቴዎስ ምዕራፍ 28 ኢና ንረኽቦ። ጎይታ የሱስ ካብ ሰማይ መስዋእቱ ኣቕሪቡ ምስ ተመልሰ፣ ኣብታ መወዳእታ መዓልቲ ክኸይድ ከሎ ኣብ ከረን ደብረ ዘይቲ ነቶም ደቂ መዛሙርቲ ጸዊዕዎም ኣብኡ ምስ መጹ፣ ክኸይድ ከሎ "ኸይድ ኣለኹ" ኢልዎም። ከምዚ ኸኣ ኢልዎም። የሱስ ቀሪቡ ከምዚ ኢሉ ተዛረቦም፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ እዩ።" ኣሜን። ኩሉ ስልጣን ኣብ ሰማይን በቲ ዝኸፈሎ ዋጋ ተዓዊቱ፣ ንሰይጣን ብግልጺ ኣስተሓፊሩ፣ ነቲ ዝቃወመና ዝነበረ ናይ ጽሕፈት ዕዳ ደምሲሱ፣ ንኹሉ ኣብ ትሕቲ እግሩ ገይሩ ተዓዊቱ ኣብ ቅድሚ እግዚኣብሔር ሞጎስ ምስ ረኸበ፣ እግዚኣብሔር ከዓ ተዓዊትካ ኢኻ እሞ ሕጂ ኣብ ሰማይን ኣብ ምድርን ስልጣን ሂበካ ኣለኹ። ንደቂ መዛሙርቲ ቅድሚ ኪዱ ወንጌል ስበኹ ምባሉ እንታይ ኢልዎም? ኣብ ሰማይን ኣብ ምድርን ክትከዱ ከለኹም በዓል ስልጣን ኣብ ሰማይን ኣብ ምድርን ዘለዎ ስልጣን ዘለዎ ኣምላኽ እዩ ዝልእኸኩም ዘሎ። ኣሜን። ክትከዱ ከለኹም ናተይ ወኪላት ኮይንኩም፣ ናተይ ኣምባሳደር ኮይንኩም፣ ስልጣን ናተይ ለቢስኩም ኢኹም ትኸዱ። ብናትኩም ብገዛ ርእስኩም ኣይኮነን። ኣብ ሰማይን ኣብ ምድርን ስልጣን ተዋሂብኒ እሞ፣ እቲ ኣብ ሰማይን ኣብ ምድርን ተዋህበኒ ብመስቀል ተዓወትክዎ ስልጣን ከዓ ንቤተ ክርስቲያን እንታይ ይገብር ኣለኹ? እህብ ኣለኹ፣ እህበኩም ኣለኹ ስልጣን ይብል። ኣሜን። እዚ ብግብሪ መስቀል ኣብ ሰማይን ኣብ ምድርን ዝተጓነጽፎ ጎይታ፣ ጎይታ የሱስ ዝተጓነጽፎ ስልጣን ድማ ነቶም እተቐበልዎ ብስሙ ንዝኣመኑ ደቁ ሂብዎም እዩ። ተቐበልዎም ብስሙ ንዝኣመኑ ውሉድ ኣምላኽ ክኾኑ እንታይ ኢልዎም? መሰል ሂብዎም፣ ስልጣን ሂብዎም ይብለና። ኣሜን። እቲ ንኣመንቲ ዝተዋህበ ስልጣን ድማ ኣብ ልዕሊ ሓይልታት ጸልማት ማለት ኣብ ልዕሊ ሰይጣን፣ ኣብ ልዕሊ ርኹሳት መናፍስቲ፣ ኣብ ልዕሊ ኣጋንንቲ፣ ኣብ ልዕሊ ሕማም እዩ ስልጣን ሂብዎም። ስልጣን ኣለካ። ስልጣን ኣለኪ። ኣብ ልዕሊ ሕማም ስልጣን ኣለካ። ኣብ ልዕሊ ርኹሳት መናፍስቲ ስልጣን ኣለካ። ኣብ ልዕሊ ኣጋንንቲ ስልጣን ኣለካ። ኣሜን። ኣብ ልዕሊ ሉሰፈር ስልጣን ኣሜን። ኣለካ። ስልጣን ኣለና። ቃል እግዚኣብሔር ክነግረና ከሎ ኣብ ማርቆስ ምዕራፍ 16 ጎይታናን መድሓኒናን የሱስ ክርስቶስ ነቶም ዝኣመኑ እውን እዚ ተኣምራት እዚ ክስዕቦም እዩ፣ ብስመይ ኣጋንንቲ ከውፅኡ፣ ብሓድሽ ልሳን ከዓ ክዛረቡ፣ ኣትማን ክሕዙ እዮም፣ ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም ድማ ክሓውዩ እዮም ኢሉ እቲ ስልጣን ንማሕበሩ ከም ዝሃባ እቲ ቃል ኣምላኽ ይነግረና። ኣብ ቆሎሴ ክጽሕፍ ከሎ ሃዋርያ ጳውሎስ ከምዚ ኢሉ፣ ንሱ ርእሲ ኩሉ ሕልቅነትን ስልጣናትን እዩ። መን? የሱስ። የሱስ ንሱ ርእሲ ኩሎም ሕልቅነታትን ስልጣናትን እዩ። ንሱ ልዑል እዩ ምስ በለ፣ ንስኻትኩም ከኣ ብኡ ተመሊእኩም ኣለኹም። ኣሜን። በቲ ኣብ ልዕሊ ኩሉ ሕልቅነት ሓለቓ ዝኾነ ስልጣን ዘለዎ፣ ኣብ ልዕሊ ኩሉ ስልጣናት ስልጣን ዘለዎ ወዲ ኣምላኽ የሱስ ክርስቶስ ንስኻትኩም ከኣ ብእኡ ተመሊእኩም ኣለኹም። ሙሉእ ስልጣን ኣብ ልዕሊ ሕልቅነት፣ ሙሉእ ስልጣን ኣብ ልዕሊ ስልጣናት ነቶም ዝኣመኑ ብክርስቶስ ተዋሂብዎም ኣሎ። ክብሪ ንኣምላኽ ይኹን። ኣሜን። ስለዚ በዚ ስልጣን እዚ እዩ ፊልጶስ ንሰማርያ ምስ ኣተወ፣ ኣብ ጥቕሲ 7፣ ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምፂ እናጨደሩ እንታይ ኮኑ? ወፁ። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ብስጋ እናተመላለሰ ከሎ ብስልጣን ኣምላኽ ተመሊኡ ርኹሳት መናፍስትን ኣጋንንትን ካብ ሰባት ክወፁ ይእዝዞም ነበረ። ይእዘዝዎ፣ ካብቶም ዝሓደርዎም ሰባት ድማ እናጨደሩ ይወፁ ከም ዝነበሩ ቃል ኣምላኽ ይነግረና። ኣብ ማርቆስ ምዕራፍ 1 የሱስ ክርስቶስ ኣብ ቤት ጸሎት ምስ ኣተወ ድማ ርኹስ መንፈስ ዘለዎ ሰብኣይ ነበረ። ንሱ ኸኣ የሱስ ናዝራዊ፣ ምሳኻ እሞ እንታይ ኣሎና? ከተጥፍኣና ዶ መጻእካ? ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ። የሱስ ከኣ ስቕ በል፣ ካብኡ እውን ውፃእ ኢሉ ገንሖ። እቲ ርኹስ መንፈስ ከኣ ፈንጠርጠር ኣበሎ፣ ብዓቢ ድምፂ እናጨደረ ኸኣ ካብኡ ወፀ። ኩሎም ድማ እቶም ህዝቢ እንታይ እዩ እዚ? እዚስ እንታይ ሓድሽ ምህሩ እዩ? ንርኹሳት መናፍስቲ ብስልጣን ይእዝዞም፣ ንሳቶም ከኣ ይእዘዝዎ ኣለዉ እናበሉ ንሓድሕዶም ክሳዕ ዝተሓታተቱ ሰንበዱ ይብለና። ኣሜን። ኣሜን። እዚ ስልጣን እዚ ንዓይን ንዓኻትኩምን ተዋሂቡና። ኣጋንንቲ ኣይንፈርሖምን፣ ርኹሳት መናፍስቲ ኣይንፈርሖምን፣ ገበርቲ እከይ ኣይንፈርሖምን። ስልጣን የብሎምን። ስልጣን ዘለዎ እዚ እቲ ናይ የሱስ ዝኾነ ሰብ እዩ። ኣሜን። ርኢና እንዲና ብዓይንና ከነገልግል ከለና ይረኣናዮም እንዲና። ቃል ኣምላኽ ክንሰብኽ ከለና ወይ ቃል ኣምላኽ ክንነግር ከለና ምስ ሰባት እናዕለልና እናጸለና ከለና ኣጋንንቲ ዘለዎም ሰባት ክናገፉ ኣይረኣናን ድያ? ብስልጣን ጎይታ ክወፁ ከለዉ ኣይረኣናን ድያ? 999 ኣጋንንቲ ዝነበርዋ ሰበይቲ፣ 9999 ዝነበርዋ ጠንቋሊት ሰበይቲ ኣብ ዕዳጋ ዓርቢ ዝነበረ ኣብ ኣኽርያ ኣገልግሎት እናገበርና ከለና መፅያ። 9999 ህይወታ ከጥፍኡን ክቐትሉን ዘሳቕይዋ ዝነበሩ ወንጌል ምስ ተነግረ 9900 እናእወዩ እናጨደሩ ኣብ ማእከል ጉባኤ ወፂኦም። ኣሜን። ሓራ ኮይና ኣብዚ ዓዲ ኣላ። ኣብዚ ዓዲ ኣላ እታ ሰብ ረኺበያ ኣላ። ተገርም። ብስም የሱስ ኣጋንንቲ ብስልጣን ከነውፅእ ተዋሂቡና ኣሎ። ኣሜን። መሰል ውልድነት ምስ ረኸብና ኣብታ መንግስቲ ክርስቶስ ምስ ኣተና ካብ ድቕድቕ ጸልማት ወፂና ኣብ ዘገርም ብርሃኑ ምስ ሰገርና እቲ ኣብ ልዕሊ ኩሉ ሕልቅነት ዘለዎ ኣብ ልዕሊ ኩሉ ስልጣናት ዘለዎ ኣባና ምስ ኣተወ ኣጋንንቲ የንቀጥቅጡ። ኣሜን። ግብሪ ጸልማት ሃደሽደሽ እዩ ዝብል። ርኹሳት መናፍስቲ ይወፁ ጠጠው ክብሉ ኣይኮኑን። ኦ ኢየሱስ ሻራባሳዲያ። ስልጣን ኣለካ፣ ሓይሊ ኣለካ፣ መንፈስ እግዚኣብሔር ኣባኻ ኣሎ። ሃሌሉያ። ኣሎ። ንሕና ብዝገበርናዮ ግብሪ ዝተዓወትናዮ ኣይኮነን። የሱስ ክርስቶስ ኣብ መስቀል ብዝገበሮ ግብሪ ብዝተዓወቶ ዓወት ኣብ ሰማይን ኣብ ምድርን ስልጣን ተዋሂብና ኣሎ እሞ ኪዱ። እዚ ስልጣን እዚ ኸዓ ንዓኻትኩም ኣብ ኢድኩም ሂበኩም ኣሎ። ሂቡና ኣሎ ጎይታ። ስለዚ ፊልጶስ በዚ ስልጣን እዚ እዩ ኣብ ሰማርያ ኣትዩ። ኣብ ሰማርያ ምስ ኣተወ ድማ ኣምላኽ ብኢድ ፊልጶስ ምውፃእ ርኹሳት መናፍስትን ጥራሕ ዘይኮነ ኣጋንንቲ ውፅኡ፣ ርኹሳት መናፍስቲ ውፅኡ፣ እቲ ዘገርም እውን ድኑሳት እውን ሓንካሳት እውን ከይተረፉ ክሓውዩ ከም ዝጀመሩ ሉቃስ ኣዘንቲልና ኣሎ። ብዙሓት ድኑሳትን ሓንካሳትን ከኣ እንታይ ኮኑ? ኣሜን። የሱስ ክርስቶስ ትማልን ሎምን ንሱ እዩ። ኣሜን። ኣይተለወጠን። እቲ ትማሊ ኣጋንንቲ ዝኣሰርዎም ሰባት ዝፈትሐ ሕጂ እውን ይፈትሕ እዩ። ኣጋንንቲ ዝኣሰርዎም ሰባት። እቲ ትማሊ ሕሙማት ዝፈወሰ፣ ሓንካሳት ዘዝለለ፣ ድኑሳት ዘሕወየ ጎይታ ሕጂ እውን ህያው እዩ። ሓይሉ ኣይደክምን እዩ። የሱስ ኣባና ብርቱዕ እምበር ድኹም ኣይኮነን። ኣሜን። ድሕሪ እዚ ዘደንቕ ትምህርትን ተኣምራትን ድማ ልቢ ሰማርያ ናብ ስብከት ፊልጶስ ተማሪኹ ተቖሊቡ። ፊልጶስ ድማ ንሰብ ሰማርያ ክርስቶስ ሰበኸሎም። ኣሜን። ክርስቶስ ምስ ሰበኸሎም፣ ወንጌል ምስ ተሰብከ ኸዓ ኣብታ ከተማ እዚ ዘይበሃል ዘይተኣደነ ዓቢ ሓጎስ ኮነ። እቲ ፊልጶስ ዝሰበኾ ስብከት፣ እቲ ብኢድ ፊልጶስ ኣምላኽ ዝገበሮ ትእምርትን ዘስዓቦ ውፅኢት ክነግረና ከሎ ሉቃስ ኣብታ ከተማ እቲኣ ድማ ዓቢ ሓጎስ ኮነ። ናይ ጎይታ ክብሪ ክግለጽ ከሎ፣ ናይ ጎይታ ስልጣን ክግለጽ ከሎ፣ ሰባት ክድሕኑ ከሎ እንታይ ዝመጽእ? ከምቲ ኣብ ዝሓለፈ ዝረኣናዮ ንዝክሮ እንተኮይንና፣ ኣብ ኢየሩሳሌም ሃዋርያት ወንጌል ምስ ሰበኹ ምድሓን ነፍሳት ምስ ኮነ ሓጎስ እዩ ኣብታ ማሕበር ፈሲሱ። ልክዕ ከምኡ ድማ ኣብ ሰማርያ ፊልጶስ ወንጌል ምስ ሰበኸ ምድሓን ብዙሓት ነፍሳትን ሓጎስን እዩ ኮይኑ። ሓቀኛ ወንጌል ብሓይሊ መንፈስ ቅዱስ ተሰኒዩ ክስበኽ ከሎ ምድሓን ነፍሳትን ሓጎስን እዩ ዘምጽእ። ቀሪብና ኢና ክንውድእ። ሕድገት ሓጢኣትን ምድሓንን ኣብ ልቢ ሰብ ዓቢ ሓጎስ እዩ ዘምጽእ። እቲ ዓቢ ሓጎስ ድማ በቲ ዝተገብረ ኣካላዊ ምጽዓይ ካብ መናፍስቲ ምንጋፍ ጥራይ ዘይኮነ፣ በቲ ዝተረኽበ ፍጹም ዝኾነ መንፈሳዊ ፈውሲ እዩ። ብየሱስ ክርስቶስ ምድሓን ህይወት፣ ሕድገት ሓጢኣት ምርካብ ኣብ ልቢ ዝፈጥሮ ዘይንገር ሓጎስ ኣሎ። ኣብ ልቢ ዝፈጥሮ ጎይታ የሱስ ህይወተይ ምስ ኣተዋ ውሽጠይ ከመይ ከም ተሓጎሰ ክነግረኩም ኣይክእልን። እቲ ሓጎስ ክሳዕ ሕጂ ኣሎ። ንዝረኸብክዎም መገዲ ሓቋፊካ ሰዓሞ መጸኒ ነይሩ። ደስ፣ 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 ደስ። እቲ መጀመርያ ግዜ እናዓበኻ ምስ ከድካ ስምዒትካ ትቆጻጸር ኢኻ። ንእሽተይ ከለኻ ሓድሽ ክርስትያን ተኾይኑ እንታይ ዝገብር? በቃ ኩሉ ልቡ ዝፈስስ ሓጎስ ኣሎ። ካብ ሕድገት ሓጢኣት ዝመጽእ ሓጎስ ኣሎ። ካብ ምንጻህ ሕልና ዝመጽእ ሓጎስ ኣሎ። ካብ ምልኣት መንፈስ ቅዱስ ዝመጽእ ሓጎስ ኣሎ። ካብ ጸልማት ምውጻእ ኣብ ልብኻ ዝፈጥሮ ብናይ ኣእምሮ ሰብ ክንገር ዘይከኣል ፍሉይ ሓጎስ ኣብ ልብኻ ይፈስስ። ኣብ ሰማርያ ዝፈሰሰ ሓጎስ ከኣ ንሱ እዩ። ካብ ሕድገት ሓጢኣት፣ ካብ ናይ ዘለኣለም ህይወት፣ ምድሓን ነፍሲ፣ ምድሓን ህይወት፣ ካብ ኩሉ ኣሎ ዝበሃል ተኣምራት ዝዓበየ ተኣምራት እዩ። ካብ ምድሪ ሓሊፉ እኳ ኣብ ሰማይ ከይተረፈ ዓቢ ሓጎስ ዝገብር ፍሉይ ተኣምራት እዩ ምድሓን። ኩሉ ተኣምራት ግዝያዊ እዩ። ናይ ምድሓን ተኣምራት ግና ዘላለማዊ እዩ። ኣሜን። ምዉት እንተተስአ ተመሊሱ ይመውት እዩ። ሕሙም እንተሓወየ ተመሊሱ ይሓምም። ሕድገት ሓጢኣት ዝረኸበ ሰብ፣ ናይ ዘላለም ህይወት ዝረኸበ ሰብ ግን ንሱ እንታይ እዩ? ተመሊሱ ክሓምም፣ ተመሊሱ ዘይደሓነ ክኸውን ኣይክእልን እዩ። ናይ ዘላለም ህይወት ንዘላለም እዩ ዝደሓነ። ክብሪ ንኣምላኽ ይኹን። እቲ ዘገርም ኣብዚ ታሪኽ ደሓር ክንሪኦ፣ ኣብዚ ማእከል ዘደንቕ ታሪኽ ምድሓን ግና ገለ ኣሉታዊ ነገር ንመጀመርታ ግዜ ተኸሲቱ። እቲ እተኸስተ ኣሉታዊ ነገር ድማ መሲላዊት እምነት ወይ ከዓ ዘይተድሕን እምነት ከም ዘላ ብግልጺ እተጋህደትሉ ሰዓት እዩ። ኣብ ዝቕጽል ትምህርትና ብዛዕባ እዛ ዘይተድሕን እምነት ክንርኢ ኢና። ዘገርም እዩ። ምስዚ ኩሉ ምውዕዋዕ፣ ምስዚ ኩሉ ሪቫይቫል፣ ምስዚ ኩሉ ተኣምራት፣ ምስዚ ኩሉ ናይ ኣጋንንቲ ምውጻእን ምጭዳርን፣ ምስዚ ኩሉ ሰማርያ ግልብጥ ኢላ ናብ ክርስቶስ ምምጻእ፣ ገለ ጸላም ምልክት ከኣ ኣብኣ ንርኢ። ንሳ ኸኣ ኣብ ዝመጽእ ክንሪኣ ኢና፣ እንታይ ከም ተኸስተ ኣብቲ እዋን እቲ። ንመጀመርያ ግዜ እምነት፣ ክልተ ዓይነት እምነት ከም ዘሎ፣ ዘድሕን እምነት፣ ዘየድሕን እምነት፣ ብግብራ ትግለጽ እምነት፣ ናይ ኣጋንንቲ እምነት፣ ኣብ ጉንዲ ዝጸንዕ ጨንፈር፣ ኣብ ጉንዲ ዘይጸንዕ ጨንፈር፣ ክርዳድ፣ ጽቡቕ እኽሊ። ንመጀመርያ ግዜ እቲ ጎይታ ኣቐዲሙ ዝተዛረቦ ጽቡቕ እኽሊ ከም ዘሎ፣ ክርዳድ ከኣ ከም ዘሎ፣ ኣብ ውሽጢ ኣመንቲ ኸኣ እምነት ዘለዎም ዝመስሉ፣ ግናኸ እምነት ኣለና እናበሉስ፣ እቲ ዝኸፍአ ሓደገኛ ዝኾነ ነገር ኣብ መጽሓፍ ቅዱስ ከኣ ጎይታና ዘጠንቀቖ መሲላዊት እምነት፣ ካብ ርትዒ ዘይኮነት እምነት፣ ሓቀኛ እምነት ዘይኮነት። እቲ ሰብ በእምሮኡ ክሓስብ ከሎ ድሒነ እዩ ዝብል፣ ክዛረብ ከሎ ግና እቲ ሓቂ ከኣ ካልእ ይኸውን። ስለዚ ክንሪኦ ኢና ኣብ ዝመጽእ ዘሎ ረቡዕ፣ ብድሕሪኣ ዘላ ማለት እዩ። ካብኣ ተበጊስና ከኣ እንታይ ምዃና እታ መሲላዊት እምነት ክንርኢ እሞ ንርእስና ድማ እንታይ ክንገብር መርሚርና ስጉምቲ ወሲድና ናብቲ ትኽክል ዝኾነ ናይ ጎይታ ነገር ክንኣቱ